إذن يحج جزء رسعوه أب حد وقت جنا بزحت تشعت حبشة صبوا دموزن مقلاش بحر تساجرهم برخاب قاريصهم نباخوي والموت بمبال كسددوا تانيهم يوم صقام زحيلهم أمارات السانون أفريقيا سدتنياتات نابزي هاجر بمخاد كفلموه ناقدن كوينو تانيحيو أبنا يدك سبات تاريخ اتاني فيلما نوح انت ازهانت اتهاجريا قدم حموشته ميتا عمتاتون ጭቃ ተጠቂሞም ነዚ ትሪዎ ዘለኹም ህንፃ ሰሪሖም ሞዮም ዓብ ወደብ ምስራሕውን ኣብ ንግዲዮም ዝፍለጡ ኣብ ናይ ዓለም ታሪኽ እታ ናይ ፈለማ ቡን መሸጥ ካፈ ዝኸፈተትን ንቡን ናብ ዓለም ዘባፅሐትን ሃገርያ ቡን ኣብ ኢትዮጵያ ይፈለጥ እምበሪ ልዕሊ ኢትዮጵያ ነጊዶም ዝሸቀጡ ሃገሮም እያ ነይራ መዓልትን ትድብሬካ ከም ዝበሃል ግና ኣብ ዝሕጂ ፈሪሳ ኣብ ናይ ሕድሕዳዊ ኩናት ኣትያ ትርከብ زينا ولا كنت سمعك حدرا نبز هاجر كي تقعزو مملس يبلكم من زبل طرايو ابتغزا مادام لنا زخبرنا يوم سرح يسرحنا زنبرو سبات ابز حجي تشغيرهم زبل عوسينهم حجزونا نابلو ناو افريقيا تبتينهم يوم ጫታ ቤ ከምተረኽበ ወላ ኳ ተዘይፈለጥኩ የመናውያን ግና ንጫት ዘለዎም ፍቅሪ ፍሉዩ እንተቀሕሙ ጤልዮም ዘቕንኡ ኣብዛ ሃገር ህፃውንቲ ከይተረፉ ቅድሚ ኮረመለን ባሽኩትን ንጫትዮም ዝፈልጡ ናብ ዕዳጋ ምስተኸይድ ኣብቲ ቦታ ብጫት ክፍንጀር ዝበለ ማዕጉር ትምርኣይ ልሙድዩ ናይ ሎማዓንቲ ዕደትና ኣብ የመን ይክኸውን ናይ ቀይሕ ባሕር ንጉሳውያን ተባሂሎም ዝጽውዑ ናይ ሁቲ ሃገር እዮም ሁቲ ኸንመን እዮም ዝብልን ካልኦት መስደመም ታሪኻትን ኣብዚ መደብ ክንዕዘብ ኢና ሓቢርኩም ንጽንሑና በልኩ ላይክን ሸርን ብምባል ጀምርዎ ክብል ፈቱ يمن أما كلاي مراق وشتت تركب 455 شح سكوير كيلومتر صفحات زلوا يعني 34 مليون زيغاتات هاجريا نس سعود عرب أومانن بدو بالتراخب هاجريا استراتيجيكا وقمامطا أبني عالم بوليتيكا عب إجام زحزتيا يمن نتوسان عالم لخا ناي مركب بحري بابل مندب تقاصصرت هاجريا بابل مندب أمونغو يمن جبوتن زركب 4 كيلومتر صفحات زلوا صبي بني بحر مسمريو يمن نزي تصبي ودب بمقتصار او عالم زلوا ناي بوليتيكا صعنتو كتحلو زغبرايو ناي صلاتي زبلتن مراخب دسنتي لوا تقاصلن دسنتي لوا تጫوين ناي فتوتي تبلن هاجرات دما مريقات تسدلو قدوس بوتا خوينلايو هوتي زقطاصرو كخون انكلو اب معلتي كاب 2.6 مليون لاعل برميل ناي نداد عداغاز فصملو انكو بوتايو هوتي ناي سمين يمن ممحدر تسباتيوم يمن حنت هاجر كوان تخونت كلتا بموت سدلاليو ناي غونص منغستات اب كلتا مقيلومنا مرحوايم اتدبباو غزات كاب حبرات منغستن ناي يعراب لي غفلطو زرخبه ناي بريزيدنشال ليدرشيب كونسل اوف ذا ريبابليك اوف يمن زمرحيو ناي ايدن كتما ناي زيا غزات قند ختمايا ناي يمن قند ختما زخونه سنان حويسو نت مبزحتيو ناي سمين كفال زمحدرو هوتيوم زبحلو ناي يمن ناي ممحدار فلالاي ابز حجي ساعات تفطر يكونن قدم قداماي كوينات عالم يمن نتسمينا وكفال بو اوتومان دوباو غزاتها دما بناي بريتش امباير بعدي تغزي اكتم محلر صنيحيا دحرت كوينات غنا اوتوماناوያን اب 1918 بريتش دما اب 1967 كاب يمن وصيهم يوم اب 1960ታት ክልቴን የመናት ናጻ ሃገር ኮይነን ተመስሪተኔን ሰሜናውያን የመን ዓረቢ ክንትባሃሉ ደቡባውያን ድማ ፒፕል ዲሞክራቲክ የመን ብዝብል ስም ክጽውዑ ጸኒሖም እዮም ደቡብ የመናውያን በብዝሕ ናይ ሱኒ ሙስሊም ዘለው ሰሜናውያን ድማ ናይ ሺዓ እስልምና ሰዓብቲዮም ሓደ ዓይነት ቋንቋ ባህሊ ይኹን እምነት ወላ እኳ እንተሃለዎም ክልተ ሃገር ብምዃን ተፈላለየ ናይ ፖለቲካ ተኸተልቲዮም ኣብቲ ሰዓት ኣሜሪካ ምስ ሶቪየት ንዓለም ብምኽፋል ናይ ፖለቲካ ጠመተ ዝህብሉ ሰዓት እዩ ነይሩ ኣሜሪካ ካፒታሊዝም ሶቪየታውያን ድማ ኮሙኒዝም ኣብ ምኽታል ነይረን በቲ ምኽንያት ሰሜን የመናውያን ናይ ኣሜሪካ ግብፅን ስዑድ ዓረብን ሓገዝ እንትረኽቡ ደቡባውያን ድማ ብሶቪየት ሕብረት ኩባን ጀርመንን ክሕገዙ ጸኒሖም እዮም ኣብ 1980ታት ሶቪየት ሕብረት ክፈርስ ይጅምር እታ ቀንዲ ሓጋዚታት ሰኣነት ደቡብ የመን ፖለቲካዊ ዘይምህዳእ ናይ ሕድሕዳዊ ኩናትን ኢኮኖሚያዊ ውድቀትን ኣጓኒፍዋዩ ሰሜናውያን ድማ ካብኦም ዝሐሽ ዋላ እኳ እንትኾኑ ኣብ ጸገም እዮም ነይሮም ኣብዚ ሰዓት ኣብ ክልቴን ሃገራት ዶብ ሓደ በረኸት ይርከብ ናይ የመን መሬትን ፈለማ ግዘ ነዳዲ ከውፅእ ይጅምር ኣብ ናይ ኢኮኖሚ ጸገም ውሽጢ ዝነበራ እዚአን ክልተ ሓተ ሃገራት ነዚ በረኸት ተሰማሚዖም ህዝቦም ንኽረዱ ኣብ ስምምዓት እዮም ክልቲኦም መንግስታት ብምሕባሩውን ነዛ ናይ ሕጂ የመን ክፈጥሩዋ ኪሎም እዮም ንክልቲኦም ህዝቢ ተጠቀምቲ ይገብር ዝብልዎ ሓድሽ ፖለቲካን ሓድሽ ስርዓትን ምሂዞም እዮም እቲ ፍቕሮም ግና ንነዊሕ ዝጸንሕ ኣይነበረን
ሰሜናውያን ነቲ ናይ ፖለቲካ ይኹን ናይ ወታደር ኢኮኖሚ ብላዕለዋይነት ተቆጻጺሮም እዮም። እቲ ልምዓት ናብ ሰሜን ክዝምብል ገይሮም እዮም። ደቡባውያን እውን ካብ ናይ ፖለቲካ ውሳነ ንኽወፁ ገይሮሞም እዮም። በዚ ምኽንያት ድማ ናብ ሕድሕዳዊ ኩናት ክኣትዉ ተገዲዶም እዮም። ኮይኑ ግና ብኣሜሪካ ይድገፍ ዝነበረ እቲ ናይ ሰሜን ሓይሊ ክዕወት ክኢሉ እዩ። እቶም ናይ ደቡብ መራሒ ድማ ሃገሮም ገዲፎም ክስደዱ ክኢሎም እዮም። እቲ ዝሰዓረ መንግስቲ እውን ንየመን ብውልቀ መላኽነት ከመሓድራ ጀሚሩ እዩ። ንመንግስቲ ምቁዋም ዘእስርን ዘቐትልን ገበን ኮይኑ ጸኒሑ እዩ። ኣሜሪካ እውን እንተኾነት ካብቲ ነዳዲ ብዘይገለ ተጻብኦ ንብሕታ ክትጥቀመሉ ትጅምር። እዛ ሃገር ድኻ ፕሬዚደንት ግና ሃብታም ኮይኖም እዮም። እዚ መስርሕ ግና ካብ ሁቲ ተቃውሞ ልዒሉ እዩ። ሁቲ መሰረቶም ኣብ ናይ ሺዓ እስልምና ዝገበሩ ሃይማኖትን ባህሎምን ንምሕላው ኣብ 1990ታት ተመስረተ ጉጅለ እዩ። መስራትዮም ሁሴን በድሪድ አልሁዲ ዝበሃል ብናይ ጸረ ብላዕ ሕጎም ዝፍለጡ ሰብ እዮም። እቲ ሕጊ እውን ናይ ሸሪዓ ሕጊ እዩ። ስዑድ ዓረብ ኣሜሪካን እስራኤልን ከም ቀንዲ ጸላእቶም ገይሮም እዮም ዝሓስቡ። ኣብ 2004 ናይ ሁቲ መስራቲ ሁሴን አልሁቲ ብናይ መንግስቲ ዕጡቃት ተቐቲሉ እዩ። ብየመናውያን ብፍላይ እውን ሰሜን የመን ተቐባልነቶም እናገደደ መጽኡ እዩ። ኣዝዩ ከቢድ ዝኾነ ኩናት ብምንባሩ ብናይ ስዑድ ዓረብ ምድርዳር እቲ መንግስቲ ክወርድ ገይሮሞ እዮም። ካብኡ እንድሓር ግና ኣይኮነን ዶ ክትመሓየሽ ናብ ዝበኣሰ ኩነታት ኣትያያ። ነዚ ተዓዘቡ ሁቲ ኣብ 2015 ንፕረዚደንት ሃቲ ብምእላይ ስልጣን ሒዞም እዮም። ኣብቲ ግዜ ጀመረ ኩናት ክሳብ ሕጂ ንየመን እናሳቀያ እዩ ዝርከብ። ኣብዚ ሕጂ የመን ደቡብ ዋላ ተዘይሓንፀፀት ኣብ 3 ተመቒለያ ትርከብ። ኢራን ብናይ ወታደራዊ ስልጠናን ዕጥቅን ሓጊዛቶም እያ። ሁቲ ሚሳኤል፣ ድሮን፣ ሮኬትን ዘመናዊ ናይ ጦር ጀላቡት ተዓጠቑ ኣዝዮም ሓይላት ጉጅለ እዮም። ኣብ ተቆጻጸርዎ ቦታታት እውን ሆስፒታልን ጽርግያታትን ሰሪሖም እዮም። ካብ ኢራን ካብ ዝረኸብዎ ናይ ጦር ሓገዝ ብተወሳኺ ብርእሶም ድሮን ይኹን ሚሳኤል ናይ ምስራሕ ዓቕሚ ዝሓዙ እዮም። ሁቲ ናይ ባዕሎም ዝኾነ ገንዘብን ሕግታትን ኣለዎም እዩ። የመን 80% ዝኸውን ህዝባ ኣብ ድኽነት ዝነብር እዩ። ኣብ ማእከላይ ምብራቕ ሃገራት ብድኽነት ኣብ ቅድሚት እያ ትቕመጥ። የመን ብተፈጥሮ ሃብቲ ተዓደለት ንዓለም ዘቕንዕ ጂኦግራፊ ዘለዋ ሃብታም ሃገር እያ። እቲ 70% ዝኸውን ናይዛ ሃገር ኣታዊ ነዳዲኣ በቲ ኩናት በሪሱ እዩ። ሰንዓ ናይ የመን እታ ዓባይ ከተማ እያ። ካብ 3 ሚልዮን ንላዕሊ ህዝቢ ዝሓዘት እያ። ንዝሓለፉ 2500 ዓመታት ደቂ ሰባት መንበሪት ኮይና ጸኒሓ እያ። እዛ ከተማ ብእምባት ተኸበት ታሪኻዊት ከተማ እያ። ቅድሚ 400 ዓመታት እዚኣቶም ህንፃ ኣዝዮም መዘራረቢ ኮይኖም ጸኒሖም እዮም። ኮንክሪት፣ ፌሮ ይኹን ቸሜንቶ ኣብ ዘይነበሮ ሰዓት ነዚ ህንፃ ምውናኖም ኣዝዩ መደነቕ እዩ። ናብ ናይ ደቡብ የመናውያን ቀንዲ ከተማ ኤደን ክንኣቱን ኮለና ድማ 1.3 ሚልዮን ዝሓቆፈት ኮይና ኢና ንረኽባ። ኣብ ወሽመጥ ባሕሪ ኤደን ትርከብ ቀንዲ ናይ ወደብ ከተማ እያ። ናይ ኤደን ማእከላይ ከተማ ክራተር እዩ ዝበሃል። ኣብ ኤደን ውሽጢ ሑፃ ዝኾነ ናይ ባሕሪ ደንደሳት ይርከቡ እዮም። ብኸምዚ ምኽንያት ኤደን ኩሉ ዝደልያ ናይ ወደብ ከተማ እያ። ካብተን ናይ የመን ደሴት እታ ሓንቲ ሶኮትራ ታፍልጥቲ ደሴት እያ። ኣብዚኣ ደሴት ዝርከቡ ተኽልታት እቲ 30% ዝኸውን ኣብ ካልእ ሃገር ዘይርከቡ ተኽልታት እዮም። ብኸምዚ ምኽንያት እውን እዚኣ ደሴት ናይ ኤልየን ደሴት ክትበሃል ትጽዋዕ እያ። ድራገን ትሪ ዝበሃል እውን ፍሉይ ዝኾነ ተኽሊ ይርከብ እዩ። እዚ ገረብ ካብዛ ደሴት ወፃእ ዘይቦቅል ዓቢ ገረብ እዩ። እዚ ደሴት ካብ ተኽልታት ብተወሳኺ ፍሉያትን ተሰሓብትን እንስሳት ይርከብዎም እዮም። እዚ ደሴት ኣብ ናይ ግሪክ ይኹን ሮማን ታሪኽ መጽሓፍ ተጻሒፉ እዩ። ሓደ ሰባት እዚ ቦታ ናይ ጠንቆልቲ ሰፈር እዩ ነይሩ ክብሉ ይገልጽዎ እዮም። ካልኦት ድማ ናይ መናፍስቲ ሰፈር ከም ዝነበረ ይዛረቡ እዮም። ወላ እኳ እዛ ደሴት መሰረታዊ ልምዓት ተዘይሃለዋ ናብ 50,000 ዝጽጉዑ ህዝቢ ግና ይነብሩ እዮም። ኣብዚኣ ደሴት ዝነብሩ ሰባት ሰኮትሪ ተባሂሎም እዮም ዝጽውዑ። ኣብዛ ደሴት ሰባት ምንባር ካብ ዝጅምሩ 2000 ዓመታት ከም ዝተቆጽረ ይግለጽ እዩ። እቲ ቀንዲ ቋንቋኦም እውን ሰኮትሪ እዩ ዝበሃል። ዓረብ ዘይኮነ ግና ዝቀራረብ ቋንቋ እዩ ዘለዎም። ናይ ሎማዓንቲ መደበይ ነዚ ይመስል ነይሩ። ላይክን ሸርን ብምባል ንዘለኩም ርእቶ ኣብ ናይ ኮመንት ቦታ ግደፍለይ ክብል ፈቱ።